ዓዲ ሰላም ዶ? ገለ እያ እዛ ማይክሮዌቭ፣ እዛ ማይክሮፎን። ብዙሕ ኣይተሰማማዕናን። እሺ፣ ኤኮ ትገብረለይ ኣላ። ስለ ጸሎት ርእስና ነድንን። ሰማይን ምድርን ኣብኡ ዘሎ ኩሉ ዝፈጠረካ እግዚኣብሔር ጎይታ ሰራዊት ነመስግነካ ኣለና። በዛ መዓልቲ እዚኣ ንኹልና ከካብ ቦታና ኣብ ሰናይ ቦታ፣ ቅዱስ ቦታ ስለ ዝኣከብካና፣ ስለ ተሓስበልና፣ ስለ ተሓልየልና፣ ኩሉ እዋን እውን ምሳና ስለ ዘለኻ ነመስግነካ ኣለና። ሕጂ ድማ ስለ ሃገርና፣ ስለ ህዝብና፣ ስለ ወገንና፣ ስለ መሬትና ንልምን ኣለና። እታ የማነይቲ ኢድካ ኣብኡ ትኹን። ንመሬትና ሰላምካ ይብዝሓላ። ንመሬትና ሓልዮትካ ይብዝሓላ። በዛ ንግሆ እዚኣ ልቢ ነፍሲ ወከፍና ባዕልኻ ተንክፍ እሞ ምሃረና። ብኢየሱስ ክርስቶስ ስም ኣሜን። ምስ ግዜ ክንጎይ ስለ ዘለና፣ ቀልጢፍና ክንጅምር ኢና። እንታይ ይብል ነይሩ ሓደ ጸሓፋይ ሲ፣ እዛ ማይክሮፎን ከም ገለ እያ። ቃልሲ ከድልየና እዩ። እንታይ ኢሉ ሲ፣ ጽቡቕ ኣርእስቲ ምዃኑ ብኸመይ ጌርካ ትፈልጦ ኢሉ ሓቲቶሞ። ፍሉጥ ጸሓፋይ እዩ። እንድሕር እቲ ስብከት ምስ ተወደአ፣ እቲ ዘረባ ምስ ተወደአ፣ እቲ ርእስቲ ዝዝክርዎ ኮይኖም እቶም ሰባት፣ እንተ ብጽቡቕ እንተ ብሕማቕ፣ እቲ ርእስቲ ሪማርካብል ኢሉ እሞ፣ ሎሚ ንግሆ ከምኡ ክትዝክርዎ ተስፋ ይገብር። መጀመርያ እቲ ርእስቲ ብእንግሊዝ ክልውጥ እየ፣ እዚኣ ኣይተሰማማዓትንን ፈጺማ። ምስ ነብሰይ ትዛረብ ዘለኹ ጀሚር መሲሉኒ። መጀመርያ ብእንግሊዝ ክንነግረኩም እየ እታ ኣርእስተይ። ክልተ በበይነን ኣረፍተ ክስታይ ኣለዋ፣ ፍሬዝስ፣ what if and even if። ብትግርኛ ሕግዙኒ ዶ ኾኑ እቶም ኣብ ላዕሊ ዘለዉ ኢለ። ኣነ እንታይ መጽየ፣ ወላ እንተኾነ፣ እዚ ወይቲ እንተኾነ፣ እዚ ወላ እቲ እንታይ እንተዘይኮነ፣ even if ተዘይኮነ እውን እንታይ ምኾነ፣ በቲ ብእንግሊዝ እያ ክሊር ትኸውን። ኣብ መጽሓፍ ቅዱስ ብሕልፊ ናይ እንግሊዝ እዘን ቃላት እዚአን ብሕልፊ what if ብዙሕ ግዜ ይደጋገማ። What if ከምዚ ኮይኑ ሓደ ነገር ግን ከምዚ ኮይኑ ነይሩ ተዝኸውን ከ? ኣብ ዓለም ብዙሕ ግዜ እዩ ዝደጋገም፣ ኣይኮነን? ውሳኔ ትወስድ። ሕጂ መሊሽካ ነቲ ውሳኔኻ ኮሽን ትገብሮ። ከክንዲ ከምዚ ከምዚ ገይረ ነይረ ተዝኸውን ከ እንታይ ምኾነ? ከክንዲ እዛ ማኪና እዚኣ፣ እዛ ማኪና እዚኣ ተዝገዝእ፣ ከክንዲ እዛ ገዛ እዚኣ፣ እዛ ገዛ እዚኣ ተዝገዝእ፣ ከክንዲ ብዛ ዓዲ እዚ፣ ብዛ ዓዲ፣ ኣብዚ ካልእ ዓዲ ተዝቕመጥ ነይረ ምባል ዋላ ሓንቲ ሽግር የብሉን። ግን ብኡ ይኮናን ሕጂ ክንሪኦ ደሊና ነርና። መጀመርያ ንኸተበራብረና እንታይ ትብል ኣላ ብትግርኛ ቀደም? እግዚኣብሔር እንታይ ምሳና እንተዘይነብር፣ what if እግዚኣብሔር ምሳና እንተዘይነብር ትብል ነይራ እታ መዝሙር። እንታይ ምኾነ ነይሩ? ብኡ ንግለጽ። ሓደ እግዚኣብሔር ምሳና እንተዘይነብርስ እንታይ ምኾነ ነይሩ? ዳዊት፣ ኣብ መዝሙር ዳዊት 124፣ 1 ክሳዕ 8፣ ምእንቲ ክንቅልጥፍ፣ እግዚኣብሔር ምሳና እንተዘይነብር ይብል እስራኤል ኢሉ። እሺ፣ ንቐጽል። ቅልጥፍ ቅልጥፍ ኢልና ክነንብብ ኢና ምእንቲ ግዜ። ክሳዕ ሻምናይ ቨርስ ኢና ክነንብብ። እግዚኣብሔር ምሳና እንተዘይነብር ሰብ ክትንስኡና ከለዉ፣ እሺ፣ ንቐጽል። ሓረቖቶም እንታይ? ኣብ ልዕሌና ክነድድ ከሎ ሽዑ፣ ብህይወት ከለና፣ ኣብዚ ከም ዝድሕነና፣ ብህይወት ከለና ምውሓጡና ኢሉ። እቲ ናይ ሃለዋ እግዚኣብሔር ሲ ነቲ ምህላው ናትና ኢሰንሽያል ምዃኑ ይጽሕፎ ኣሎ። ንቐጽል። ሽዑ እንታይ ምኾነ? ማያት መጥሓለና፣ ውሒዝ ከ ልዕሊ ነፍስና ምሓለፈ፣ ምውሓዘ። እሺ፣ ንቐጽል። ሽዑ እንታይ ሓለፈ ነይሩ? እሺ፣ ንቐጽል። ምእንቲ ምስ ግዜ ምእንቲ ክንከይድ። እቲ ዘይወፈየና እግዚኣብሔር ይባረኽ ኢልዎ። ነፍስና እንታይ? ከም ዑፍ ካብ መፈንጥራ ሃዳናይ ኣምለጠት። ሽዑ እንታይ? መፈንጥራ ተበትከ። ንሕና እውን ኣምለጥና። ርኢኹም ዶ ትፈልጡ መፈንጥራ? ቆልዑ ከለና ሓንቲ ጽብቕቲ ጥበብ ነይራትና። እንታይ ንገብር? ብሕልፊ ገሊኦም ንፉዓት ነይሮም ኣብ ከምኡ ምግባር። ንግሆ ትስእ። ሽዑ እንታይ ትገብር? ከም ባኮ ትመስል ከምዚ ጌርካ ትሰርሕ። ማዕጾ ኣላታ። ሽዑ ዕንጨይቲ ትገብረላ፣ ብገመድ ርሑቕ ትኣስራ፣ ኣብኡ እኽሊ ትገብር። ሽዑ ርሑቕ ኮይንካ እታ ርግቢት ክትበልዕ ምስ መጸት፣ ነታ ገመድ ስሕብ ተብላ፣ እታ ርግቢት እንታይ ትኸውን? ኣብኡ ትዕጾ። ከይድካ ኢድካ ኣእቲኻ ነታ ርግቢት ትወስዳ። ብዙሓት ረጋቢት ብኸምኡ እተሓዛ ነይረን። መፈንጥራ ተበትከ። በቲ መፈንጥራ ተሒዘን ማለት እዩ። ስለዚ እዚ ኩሉስ እንታይ እዩ? ሓንቲ ጥቕሲ ተሪፋ ኣላ፣ ነንብባ። ሽዑ መጨረሻ ይዓጽዋ። ረድኤትና ብስም እቲ ሰማይን ምድርን ዝገበረ እግዚኣብሔር እዩ። ናብታ መጀመርያ ጥቕሲ ንኺድ። እዚ ኩሉ ብምንታይ መጺኡ መስለኩም? ካብ 1 ክሳዕ 8። እግዚኣብሔር ምሳና እንተ ዘይነብር ይብል እስራኤል። በዚ እዋን እዚ ብዙሕ ሰብ ይዛረብ ኣይዛረብ፣ ብዓቕሊ ጽበት፣ ብኣንክሳይቲ፣ ብዲፕሬሽን ዝጽቀጥ ኣሎ። ወላ ፍለጦ ይፍለጦ፣ ብሕልፊ ብዚ ምዕራባዊ ሃገራት ዝቕመጥ ከይፈለጦ ወላ ናይ መንፈስ፣ ናይ ዓቕሊ ጽበት መንፈስ ኣሎ። ዳዊት ነዚ መልሲ ይብና፣ እግዚኣብሔር ምሳና እንተ ዘይነብር እዩ እዚ ኩሉ ክበጽሓና ዝግብኦ። እግዚኣብሔር ምሳና ምህላው ነዚ ኩሉ መፍትሒ እዩ። ኢፍ እንተዘይነብር ነይሩ እግዚኣብሔር እንታይ ምኾነ ነይሩ ምሳና? ስለዚ ኩሉ ግዜ እንታይ ክንገብር ኣለና ምስለኩም? ኣብቲ ጸቕጢ ከለና ዓቕልና ክጸበና ከሎ ብር ክንብል ኣለና። እግዚኣብሔር ምሳና ኣሎ። ማያት ኣይክውሕጠናን እዩ። እቲ ጎቦታት ኣሎ፣ ኣብ ካልእ ጽሑፎ፣ እቲ ጎቦታት መጺኡ ኣይክውሕጠናን እዩ። እቲ እግዚኣብሔር፣ ሃለዋ እግዚኣብሔር ሲ ቀሊል ነገር ኣይኮነን። እቲ ቆልዓ እንታይ ኢሉ ኢለኩም ቅድሚ ሕጂ? ወደይ፣ ኣቦኡ ንፉዕ ፍሉጥ እዮም ነይሮም ኣብቲ ዓዲ። ኣቦይ ዞሞ በሃሉ። ወደይ ንመን ትኣምን ኢሎም። ነቦይ ዞሞ ኢሉ። እንተ ሞቱ ኸ ኢሎሞ። እዚ ኦሮማይ ምስ ሞቱ ኣቦይ ዞሞ የለውን፣ ቸክ ኣይጽሕፉን እዮም። እንተ ሞቱ ኸ እሞ ኢሎም። እቲ ሽሞም ከሞ ኢሉ። ወዲ ኣቦይ ዞሞ እንዳተባሃለ ገና ክበልዕ እዩ። እንተ ሞቱ ኸ እቲ ሽሞም ከሞ። እግዚኣብሔር ከዓ ኩሉ ግዜ ምሳና እንተሎ ዘይመውት ኣምላኽ፣ ሽግር ዘይብርትዖ ኣምላኽ እዩ። እዚ ክንርዳእ ኣለና። ናብቲ ካልእ ወለዶ ከነሕልፎ ኣለና። ናብቲ ዝመጽእ ዘሎ ወለዶ ጽቡቅ ጌርና፣ ናብቲ ህዝበ ክርስቲያን ጥራይ ምእማን እኮ ይጠቅምን እዩ። ይኣምን እየ፣ እወ ክርስቲያን ይኣምን እየ። ክትኣምኖ ዘለካ ዓቢ ነገር ምስ እግዚኣብሔር ምህላው ዘይነቓነቕ ዕርዲ ኣሎ። ሽግራት ኣይቀትለካን እዩ። ሓደ እዋን ነጊረኩም፣ ንዓይ ብጣዕሚ ሼክ ዝገበረኒ ግዜ ኣብ ዩኒቨርሲቲ ክምህር ከለኹ፣ በቃ ናይ ፋሚሊ ናይ ገለ ናይ ናብራ ኩሉ ሽግራት ዓቕሊ ኣጽቢቡለይ። ካብ ኣስመራ ክወጽእ ኣይደልን እየ ነይረ ኣነ። ክሳዕ ሕጂ ኣስመራ ክኸይድ ከለኹ፣ ኣነ ንኣስመራ ከም ትፈጠርኩ፣ ኣስመራ ንዓይ ከም ትፈጥረት ኮይኑ ይስማዓኒ። ኤቭሪ ቡና ቤት፣ ኤቭሪ እንዳ ሻሂ ናይ ኣስመራ ኮፍ ኢለ ኢንጆይ እየ ዝገብሮ ነይረ። I do. I love the sunshine of ኣስመራ። ክትዓርብ ከላ እታ ጸሓይ ይፈትዋ። ሽዑ ግን ዓቕለይ ጸቢቡ ንመጀመርያ ንመጨረሻን ግዜ ካብ ኣስመራ ክወጽእ ወሲነ በቃ። ተበትን ተበትን ክወጽእ። ክንደይ ዕድላት ነይሩኒ ዝኣበኽዎ እኮ እዩ። ክወጽእ ምስ ወሰንኩ፣ እቲ ዩኒቨርሲቲ ስኮላርሺፕ ይብና ክወጽእ ጽቡቕ። ተዳልየ ዳርጋ ባሊጃይ ክጥርንፍ መጽየ። ጥርንፍ ከብል ከለኹ ደርጊ መጺኦም እንታይ ይብሉ ኣለዉ? ዩኒቨርሲቲ ተምሃሮን መምህራንን ኩልኹም ንጋምቤላ። እንታይ ኢኸ ጋምቤላ ኢለ። ንኽንደይ ክንከይድ ኢና? እቶም ንኸይድ ዋላ ስኮላርሺፕ የለ ገለ የለ፣ ኩልኹም ንጋምቤላ። ሽዑ እዛ ጥቕሲ እዚኣ ክዝከረኒ ነይርዋ። እግዚኣብሔር ምሳና እንተዘይነብር፣ ንደርጊ እንታይ ሓይሊ ኣለዎ? ሽዑ ኣምላኽ ነቲ ዝበርትዐ፣ ምስ ወጣት ኣይነበርኩ፣ ምስ ገለ ኣይነበርኩ፣ ናይ ድጋፍ ኣይረክብ፣ ኣንጻር ምኾንኩ ነይረ። እግዚኣብሔር ግን ኣብኡ ኣቢሉ ነቲ ነገራት ለማሊሙ ከይደ ዘመቻ፣ ኣብኡ ምስ ከድኩ ከድገደደ። ሓደ ዓርከይ ኣስላማይ ነይሩ። ቅልድም ኣቲና ኣብታ ቴንዳ፣ ኣስመራ ሃብታማት ስድራ ቤት ኣሎ። ክልቴና ኮፍ ኢልና ኣትዩ ኢልና። ምስታ ቀዳመይቲ ፕሌን ኣቲና ናብ ጋምቤላ። ተምሃሮ ነይሮም። ሰብ የለዉ ገለ በረኻ። ወላሂ ኢሉኒ፣ ኢለ፣ ካብ ዝሓሰብናያ ንላዕሊ ትኸፍእ ኢሉኒ። እዛ ዘረባ እዚኣ ኣብ ርእሰይ ኣትያ፣ እንዳ ኣምላኽ ስኮላርሺፕ ትበልናካስ ዝምፂኻ? ናይ ብሓቂ ንድሕሪት ባእኻ ትኸይድ ኢለ ንእግዚኣብሔር። ከምኣ ኢሉ እስላማይ እዛ ኣእምሮይ ብፅብፅ ኣቢሉኒ። ሳዕ ሕጂ ቀዳማይ ዓርከይ እዩ። ከምታ ዝበላ ጸልማት ኩሉ። እዚ ኸይኣክል መግቢ የለ፣ ናይ ዓሶ ከኒና ትወስድ፣ ሲስተምካ ጥዋዕዋዕ ብል። ዋ። ሕጂ ስታ ኣስመራ ኣበይ ትርከብ? ኣሜሪካ ኢልና ነማዕዱ ነበርና፣ ኣበይ ትርከብ? መግቢ የለ፣ ገለ የለ። ኣብኣ ኸላ ሰዓል ሓሚመ፣ ምስ ጥሜት በጥ ሕማም ከዓ መድሹ። ወይለይ ኸ። ናይ እግዚኣብሔር ሓይሊ እቲ ጸልማት እንታይ ክገብር ጀሚሩ ይመስልኩም? ከጸልምተኒ። ኣምላኽ ምሳና እንተዘይህሉ፣ ናይ ሽግር ነገራት እንታይ ይመስለኩም? የጸልምተካ እዩ። ነቲ ብርሃን ከይርኢ ከሊሉኒ በዚሑ። ሕጂ ከምታ ዝበልዋ፣ ወርሒ ምስ ኣኸለ ሰብ ከሎ፣ ሓሚመ ከለኹ፣ ንኣዲስ ኣበባ ትኸይድ ኣላ፣ ትጸዊዕካ ኣለኻ ኢሎም ንመጽየ። ኣዲስ ኣበባ ምጽእ ኢለ ኣብ እንዳ ዘመደይ ኣተኹ፣ ጽባሕ ድሕሪ ጽባሕ ዶ ንኣሜሪካ ውጽእ ካብዚአ ድብል ዘለኹ። እቲ ተበልኩዋ እሳ ዘመደይ ዝነበረት ኩሉ ትፈልጥ ነይራ፣ ኮኔክትድ እያ። እንታይ ኢላትኒ? ሕጂ ፓስፖርት ምውጻእሲ ክሳዕ 3 ወርሒ ወስድ ኣሎ ኢለ። ኪድ በሊ። ኣንታ ዲያብሎስ፣ በዚኣ ተመጻእኹኻ፣ በዚኣ እንዳመጻኻ ጸገም ኮይኑ ኢለ። ሕጂ በቃ ቀሲነ፣ እንኳዕ ካብዚ ደሓንኩ እምበር ኢለ ቀሲነ። በቃ ቀስ ኢለ ክስታይ ክገብር ኢለ ንጽባሒቱ ነጊረኩም ኣለኹ፣ መስኪረልኩም። ስቕ ኢለ ኸ ናብቲ ከፍተኛ ኮሚሽን ደይከይድ ኢለ። ስቕ ኢለ ዝፈልጦ ይብለይ፣ ገለ ይብለይ። እዛ ንእሽተይ ኣረጊት ፋይል ነይራትኒ፣ ሽመይ ጥራይ ትጽሓፋ። ወጣት ክድግፉኒ ደለዩን፣ ምኽንያቱ ኣነ ቤንጠ እየ። ዋላ ሓንቲ ናይ ድጋፍ የብለይ፣ ናይ ቀበሌ የብለይ። እዛ ኣረጊት ፋይል ሒዘ፣ እዚኣ ሽጉጥ ኣቢለ ተጓዒዘ ናብ ከፍተኛ ትምህርቲ ኮሚሽን። ዝክራ፣ እዛ ቁፅሪ 6 ኣውቶቡስ እያ ትወስደካ ነይራ። ኣብቲ ዳውንታውን፣ ኣብቲ ፒያሳ ውርድ ኣቢለኒ ብእግረይ ክሮስ ገይረ፣ ኣብታ ፓርኪንግ ላት ብፅሕ ክብል ከለኹ፣ እቲ ፕሬዚደንት ናይ ኣስመራ ዩኒቨርሲቲ ክኣቱ ረኽቦ ኣለኹ። ርኢ ምስ ኣበለኒ ሰንቢዱ ኣለልኒ። ክንዲዚ ዓቢርካ ኢለ፣ ኣንታ ሕጂ ነግዳ ካብ ዝውፃእኒ ናይ ዳዕበረ ትብል ኣለኻ ኢለ። በል ኩሉ ንገረኒ በል ኢሉኒ። ምስ ነገርኩዎ ንዓ በል ኢሉኒ። ትኽእል ቀጥታ ናብ ላዕሊ ዋርድያ የብሉ፣ ምፍታሽ የብሉ። ትኽኢለ ናብቲ ሚኒስተር ኣትየ። ከፍተኛ ትምህርቲ ኮሚሽነር ዝበሃል ነይሩ። ዛንታ እዚ እግዚኣብሔር ይፈልጥ። ሓቂ ብቴሌቪዥን ይፍኖ ኣሎ፣ ነግረኩም ኣለኹ። ኣቲና ሓቲቱኒ፣ ከመይ ኣሎ? ዋ፣ ገዛውቲ ስራሕ ኣሎ፣ ጥሜት ግን በሎ ኢለ መሊኡ። ሕራይ ኢሉ፣ ከመይ ኢልካ ዳ መጺኻ ኢሉ ነቲ ኮሚሽነር ንገዛ። ኖ፣ ኖ፣ ኣነ እንደ ምጽአ ኢሉ እቲ ፕሬዚደንት፣ ንሕና ኢና ጸዊዕናዮም ንስኮላርሽፕ ክኸዱ። ሕጂ ቀስ ኢለ ኣነ እንታይ ይብል፣ ኣንታ ዶክተር፣ ወረቐት የብለይ፣ ናይ ቀበሌ የብለይ፣ ናይ ገለ። ግልብጥ ኣቢሉ፣ እሞ ትምስክረሉ ዲኻ፣ እስኻ ዲኻ ትጽሕፈሉ ኢልዎ። ወ፣ ናትና መምህር እንዲ ኢልዎ። በለ ጸሓፊ ኢልዋ፣ እታ ሰክረታሪ ክልተ ደብዳቤ ሂባትኒ። እንታይ ምዃኑ ከይፈለጥኩ ናብ ውጭ ጉዳይ። ለካ ከም ላዕለዋይ በዓል ስልጣን ናይ መንግስቲ ብዘይ ሪጋ ብ2 ሰዓት ፓስፖርት ሂቦም ንመጽእ። ኣምላኽ ምሳና እንተዘይነብር፣ እንተዘይዋግኣልና፣ 3 ወርሒ ተጸበኹ፣ ወጣት ኣይመስከሩለይ፣ ተኺለ መጽእ። እግዚኣብሔር ምሳና እንተዘይነብር፣ እዚ ሓይሊ እዚ ኣይነቃልሎ። ዳዊት ከምኡ እዩ ዝብል ዘሎ። እግዚኣብሔር ምሳና እንተዘይነብር፣ እዚ ሓይሊ እዚ ሲ pass it to the next generation፣ ቀሊል ሓይሊ ኣይኮነን። ሓንቲ መዝሙር ኣላ ደስ ትብል፣ እንታይ ትብል መስለኩም? ኣብ ማእኸል እንታይ ትቆመለይ? እ? መኳንንቲ ትቆመለይ። ስለይ እስኪ ልባጎት። ሪኢኹም ዶ ትፈልጡ እዚ ነገር እዚ? ኣነ ብዙሕ ግዜ ብህይወተይ ዝሪኦ። ኣብ ደገ ከለኹ ንላዕሊ ክድይብ ነብሰይ ይሪኣ ኩሉ ግዜ። ኣብ ውሽጢ ኮይኑ ዝማጎትና እግዚኣብሔር ኣሎ። ስለይ ትማጎት ቀሊል ነገር ኣይኮነን እዚ። ህዝቢ ክርስቲያን ሕሰብዎ እዚ። ስለና ውሽጢ ኮይኑ ዝማጎት ኣሎ። We don't have to be inside. ጥራይ ክንኣምን ዓይንትና ክንከፍት ይግባአና። ምስቲ ግዜ ክጎይ ይግባአኒ። ኣብ ዮሃንስ፣ ወንጌል ዮሃንስ 11 መነብብ ካልኣይ ግዜ ቀልጢፍና ኢና ከነንብቦ ምእንቲ ምስ ግዜ ንከይድ። ሃሎ፣ ወንጌል ዮሃንስ 11 ምዕራፍ። ኦ፣ ወፂኣ ብለኒ ኣሎ። ኣብ ቤታንያ፣ እዛ ቀዳመይቲ ጥቕሲ መንብብዋ ዝገርም እዩ። ንሓደ ሰብ ከተፋልጦ ከለኻ፣ ፓስተር ገብረ መድህን ዝበሃል ኣሎ፣ ተቐማጣይ ሂስተን፣ ሕሙም። ከምዚ ኢልካ ትፋለጥ ንሰብ። Read the verse። ኣብ ቤታንያ፣ ኣብታ ዓዲ ማርያምን ማርታን ሓብታን ኣልኣዛር ስሙ ጸላኢና ታሪኹ ኩንዚ። እግዚኣብሔር ምሳና እንተኾይኑ ግና ታሪክ ክልውጥ እዩ ዝመጽእ። ሕሙም ሰብኣይ ነበረ። ነተን ክልተ ኣሕዋት ከም ሰብ ቆጺሮ፣ ንሱ ግና ሓደ ሕሙም። ማርያም እታ ንጎይታ እንታይ ቁዱይ ቅብኢ ዝለኸየቶ፣ እንታይ ብጸጉራ እውን እንታይ ዝገበረቶ? ጋረዙ ደረዘት እያ። እቲ ኣልኣዛር ሕጂ ከ እንታይ ኢልዎ? ኣልኣዛር ከይብል መልሹ ኸዓ እቲ ኣልኣዛር እቲ ሕሙም እውን ኣልኣዛር ሓዋ እዩ። ጸላኢና ብሕማም ይፋለጥ። ከምኡ ደስ ብለኩም? ሙሴ እቲ ድኻ እዩ። ከምኡ ኢለ ተደፋልጠካ ደስ ምበለካ? ሙሴ እቲ ሃብታም፣ ሙሴ እቲ ኣማኒ ኣይኮነ? እዚ ግና ታሪክ ከምኡ ኮይኑ፣ እግዚኣብሔር ግና ምሳና ዘሎ እንታይ ይኸውን? ታሪክ ይልውጥ። ስለዚ እተን ኣሓቱ እንታይ በላ? ጎይታይ እቲ ተፍቅሮስ፣ እንሆ ንክርስቶስ ይሸጣሉ እየን ዘለዋ። እዚ ማንም ሰብ ኣይኮነን፣ እቲ ተፍቅሮ መን እዩ? እቲ ተፍቅሮ ገብረ ህይወት፣ ተፍቅሮ ሽምኩም ጸውዕዎ። እንታይ ኮይኑ ኣሎ? ሓሚሙ ኣሎ ኢለን ናብ የሱስ ለኣኻ። ቴክስት ገይረናሉ ንየሱስ። የሱስ ሰምዕ ዲኻ? ተፍቅሮ ሓሚሙ ኣሎ ኢለኖ። የሱስ እዚ ሰሚዑ እንታይ ኢሉ? ምሳይ ኣንብቡ። እዚ ሕማምሲ ወዲ ኣምላኽ ብኡ ምእንቲ ክኸብር ንኽብሪ ኣምላኽ እዩ እምበር ንሞት ኣይኮነን። እዚኣ ስቴትመንት እዚኣ ሓቂ ድያ? ሓቂ ድያ? ሓቂ ድያ? ኣትሊስት ንሓፂር ግዜ ሓቂ ዘይመሰለትሉ ኣሎ። ኣልኣዛር መይቱ ዶ ኣይሞተን? መይቱ። የሱስ ንማርታን ንሓብታን እንታይ የፍቅሮም እዮም። ሕጂ ቁሩብ ተመሓይሻትሉ ኣልኣዛር። ትሕሙም ኣይበለን ኣብ ብራኬት። እሺ ንቐጽል። ሕማሙ ሰምዐ። ድሕሪ ክልተ መዓልቲ እንድሕር ኣምቡላንስ መጺኣትኩም እንታይ ትኾኑ? Maybe too late ኣይኮነን? ክልተ መዓልቲ ወዓለ። እሺ ንቐጽል። ድሕሪ እዚ እንታይ ይኹን? ደጊም ንዑናይ ናብ ምድሪ ይሁዳ ንኺድ በሎም። ንሳቶም ሕጂ ኸኣ ርኢኹም፣ ኩሉ ግዜ ኣሎ እንዶ ምኽንያት እንታይ ክብሉ እዮም? ደቀ መዛሙርቱ ኸኣ እንታይ በሉ? ብዳርባ እምኒ ኸኣ ይደልዩ ነይሮምሲ፣ መሊስካ ዶ? ኣንታ ኣልኣዛር ደኣ እንታይ ይኹን? በልዎ። እዚ እቲ እንታይ እዩ ዝመስለኩም? እቲ ኦብስታክል እኮ እዩ። ክመሃር ክኸይድ እናበልኩስ ዘመቻ መፅዩ። እዚ ኸዓ ከሕውዮ ክኸይድ እናተባህለስ እንታይ መፅዩ? ብኡ ትኸይድ ይብልዎ ኣለዉ። የሱስ ከዓ መዓልትስ 12 ሰዓት እንታይ ኮይና? ደይኮነትን። እታ መዓልቲ ብመዓልቲ ዝኸይድ እንታይ እዩ? ብርሃን እዛ ዓለም እዚኣ ዝርኢ ስለ ዝኾነ ኣይዕንቀፍን ኢሉ። እሺ፣ ነጥበይ ሕጂ ምስኡ ይከይድኒ፣ ግን እቲ ብለይቲ ዝኸይድ ግና ኢሉ መለሰ። ንቐጽል። እቲ ግዜ ክስታይ ክኸውን። እዛ ዘረባ እንታይ? እዚ ተዛረበ። ድሕሪ እዚ ድማ ኣልኣዛር ፈታዊና ቋንቋ ለዊጡ ክርስቶስ። እንታይ ኣይበለን ሕጂ? ሓሚሙ ይበለን። ንመጀመርያ ግዜ ቋንቋ ተለዊጡ። ኣነ ግና ካብ ድቃሱ ምእንቲ ከተንስኦ፣ ቼንጅ ናይ ክስታይ ኣሎ፣ ኣብዚ ናይ ግራመር ኣሎ። ኣስተብህሉ፣ ኣንብብዎ። መጽሓፍ ቅዱስ ብፈላጣት እዩ ተጻሒፉ። እንታይ ይብል? ኣልኣዛር እንታይ እዩ? ፈታዊና፣ our lover፣ ንኹልና። ኣነ ግና ካብ ድቃሱ ምእንቲ ከተንስኦ ክኸይድ እየ። ኩልና ንኺድ ኣይኮነን፣ ምኽንያቱ ንኺድ ኢልዎ ምልክት ኣምፂኡ። ኣነ ክኸይድ እየ። ክሊርሊ ኣነ ክኸይድ እየ። ሽዑ ደቀ መዛሙርቱ እንታይ? ጎይታ ይደቅስ እንተኾይኑሲ ጥዑይ እዩ፣ ተረዲእዎም ኣሎ። እንድሕሪ ድቃስ፣ ናይ ድቃስ ኣይመስልን እዩ ዘሎ እዚ ነገር እዚ። እዮም ዝብሉ ዘለዉ። የሱስ ብዛዕባ ሞቱ እዩ ተዛረበ። ናታቶም ግና ብዛዕባ ናይቲ ድቃስ ተዛረበ መሰሎም ኢሉ። እሺ ንቐጽል። ሽዑ የሱስ ብግህዶ እንታይ በለ? ኣልኣዛር ሞይቱ። A lot of times it's tough ኣይኮነን? ኣነ እንታይ ምእንቲ ክትኣምኑስ እንታይ ብዛዕባኹም ሕጎስ ኣለኹ። ግናኸ ናብኡ ንኺድ በሎም። እሺ ንቐጽል። ስለዚ መን እዩ ሕጂ ዝመጽእ? ቶማስ። ቶማስ ኣብ ጽብቕ እንታይ እዩ ዝመጽእ? እንታይ ኢሉ ቶማስ? ንሕና እውን ምስኡ ክንመውት ንኽእል። ጥዑይ ትብሎ እዚ። ሽዑ የሱስ እንታይ ምስ መጸ ኣብ መቓብር ኣርባዕተ መዓልቲ ገይሩ ረኸቦ። እዚ ኣይገርምን? ንክርስቶስ ግና ኦሮማይ ዝበሃል ነገር የለን። ኣርባዕተ መዓልቲ ሲ በቲ ናይ ኣይሁድ፣ በቲ ናትና እውን ካልቸር ሓዘን ፌዝስ ኣለዎ። The first three days ምስ ቀበርካ እቲ ብርቱዕ ሓዘን ዘሎ እዩ። ሽዑ ብራብዓይ መዓልቲ ናብቲ ካልኣይ ፌዝ ናይቲ ሓዘን ትኸይድ ኣለኻ፣ 12 መዓልቲ። ሕጂ ድሮ እቲ ቀዳማይ ፌዝ ናይ ሓዘን ኣሕሊፍዎ እዩ። በቃ ስጋ ከዓ ከም ትመጽእ ዝበሎ ጨንዩ መሽምሹ እዩ፣ ተስፋ ተቆሪጹ እዩ። እግዚኣብሔር ግን ምሳና እዩ። መሽምሹ ዝበሃል ተስፋ ዘይብሉ ሆፕለስ ነገር የለን። ሽዑ እንታይ ይቐጽል? ድሓን ንስገራ እታ ጥቕሲ። ካብ ኣይሁድ ድማ ብዙሓት ብዛዕባ ንሓዘን እንድዩ ብዙሓት ከጸናንዑ ናብ ማርያምን ማርታን መጺኦም። ኣልኣዛር ምጽንናዕ ኣድልዮ ድዩ ሕጂ? ሽሙ ጠፊኣ መይቱ። ፈታዊና ነይሩ፣ ሕሙም ነይሩ፣ ገለ ሕጂ ኣልኣዛር ትብል ሽም ተደምሲሳ። በቃ ኣኺሉ። ንዕኦም ከጸናንዕዎም መጺኦም። ማርታ እቲኣ ነጥበይ ሕጂ ክትመጽእ እያ። ማርታ ምምጻእ የሱስ ሰሚዓ ክትቅበሎ ወጸት። ኣብቲ እንዳ ሓዘን እዩ ዘሎ ማይንድ እዩ። ማርያም ግና ኣብ ቤት ተቐሚጣ ነበረት። እሺ፣ ሕጂ እቲ ኩነታት ጽቡቕ ጌርኩም ኣስተውዕሎ። ሽዑ ማርታ ንየሱስ ጎይታይ እንታይ ኢላቶ? ኣብዚ if you were here ኢላቶ። ኣብዚ እንተትነብር ነርካ፣ ናይ ኣልኣዛር ሞትሲ ዳይሬክትሊ ምስቲ ናትካ ዘይምህላው እዩ ተተሓሒዙ። በቃ ካልእ ምኽንያት የብሉን። ሕማም ኣይኮነን ቀቲልዎ። ሓወይ ኣይሞተን ነይሩ፣ እዚ ጓሂ እዚ ምሃለወን ነይሩ ተትነብር ነርካ። ሕጂ እታ ኣብዚኣ ጠጠው ክንብል ኢና፣ ኣይንቕጽል ኢና፣ ኣይስታይ ኣይንገብርን ኢና። ኩሉ ግዜ ማርታ ዝበለቶ ሓቂ እዩ። ኣምላኽ ተዝነብር ነይሩ፣ ክርስቶስ ተዝነብር ነይሩ ኣይሞተን ይኸውን። ክርስቶስ ግን ነይሩ እዩ። ሽዑ ነይሩ እዩ፣ ኣይኮነን ዶ? He was there። ካብ ነገርና ባዕልና ግና ኣምላኽ ከይነውፅኦ ንጠንቀቕ። ኣምላኽ ዘይብሉ ነገር ከይህልወና፣ ሕማም ድዩ፣ ስእነት ድዩ፣ ሽግር ድዩ፣ ትምህርቲ ድዩ፣ ብዝሒ ድዩ፣ ቢዝነስ ድዩ፣ ዝኾነ ነገር ኣብ ነገርና እግዚኣብሔር ነእትዎ። ምኽንያቱ ማርታ ልክዓ ዘላ if you were here ነርካ እንተትኸውን ሲ ሓወይ ኣይሞተን ነይሩ። ናይዚ ኩሉ ጸገም ካልእ ኣይኮነን፣ ናይ እግዚኣብሔር ዘይምህላው ኢላቶ። ተረዲእዋ ጽቡቕ ገይሩ። She knew that ከም ዘሎ ጥራይ ዘይተረዳእ። ኣብቲ እግዚኣብሔር ዘለዎ ሞት የለን፣ ህይወት ጥራይ ዘሎ። እዚ ጽቡቕ ገይሩ ተረዲእዋ። ሓወይ ኣይሞተን ነይሩ ትብሎ ኣላ። እዚ ሓዘን እዚ ሲ መስቆርቆርና ነርና። ኣርባዕተ መዓልቲ ጨንዩ ዘሎ ሬሳ ኣልኣዛር ሰብ ምኾነ ነይሩ ኢላቶ። እሺ ንቐጽል። ግናኸ ሕጂ እውን እንታይ ኢልዋ? ኣምላኽ ከም ዝህበካ እፈልጥ ኣለኹ ኢላቶ። ኣይገርመኩምን? እስኪ ንመለስ፣ መን ኢኹም ኢሉ? ግና ሕጂ እውን even now ሓቂ ሓይሽ እያ ትብል ዘላ። ኩነታት ቁሩብ በርቲዑ እዩ። እምኒ ምስ ተሸከምካ ቀሊል፣ 6 ሜትሮ ንታሕቲ ምስ ኣተኻ ቁሩብ ኩነታት ብርትዕ ኢላ እያ። ግን ሕጂ እውን፣ ግና ሕጂ እውን እዚ ዓይነት እምነት ክህልወና ኣሎ። ሕጂ እውን እቲ ኩነታት በርቲዑ ከሎ፣ ሕጂ እውን ኩነታት ከፊኡ ከሎ እንታይ? እግዚኣብሔር ይከኣሎ እዩ። እግዚኣብሔር ምህላው ጥራይ እያ እታ ሶሉሽን። ሕጂ እውን ኣምላኽ ዝለመንካዮ ዘበለ ከም ዝህበካ ሕጂ እውን ኣምን እየ፣ ሕጂ እውን እፈልጥ እየ፣ እፈልጥ ኣለኹ ኢላቶ። ገርም እዩ። እዛ ጥቕሲ እዚኣ ብዙሕ ንምሃሮ ነገራት ኣሎ። እሺ ንቐጽል። የሱስ ድማ ሓውኺ፣ ኣጆኺ፣ ሓውኺ ክትንስእ እዩ፣ ኣይትፍርሒ፣ ኣነ ኣለኹ፣ ሕጂ መጺአ ኣለኹ። ሓውኺ ክትንስእ እዩ። ድሮ ናብ ገዝኦም ኣትዩ ድዩ የሱስ? ገና ኣብ በረኻ እዩ ዘሎ። ማርታ ድማ እንታይ ኢላቶ? በታ ዳሕረይቲ መዓልቲ ብትንሳኤ እንታይ ከም ዝኸውን፣ ከም ዝትንስእሲ ፈልጥ ኣለኹ በለቶ። እንታይ እያ ገይራቶ? ንእግዚኣብሔር ኣብቲ ዳሕራይ ጥራይ ከም ዝኾነ፣ ናይ ሕጂ እውን እግዚኣብሔር ከም ዝኾነ ይትረዳእ። ናይዚ ዓለም እዚ እውን ጎይታ እግዚኣብሔር እዩ። ንኩነታት ዝሰርዕ እግዚኣብሔር ኣምላኽ እዩ። ፈልጥ ኣለኹ ኢላቶ። የሱስ ከዓ እንታይ ኢልዋ? ትንሳኤ ህይወትን ኣነ እየ። እቲ ብኣይ ዝኣምን እንተሞተ እኳ ብህይወት ክነብር እዩ ኢልዋ። ስለዚ እዚ ዓብይቲ the big picture እዩ ዝገልጻ ዘሎ። ሽዑ እንታይ ኢላ እንደገና ከም ዘይተረድኣ ንቐጽል። ንሳ እወ ጎይታይ ኢላቶ። እንታይ ንስኻ እቲ ናብ ዓለም ዝመጽእ ክርስቶስ ወዲ ኣምላኽ ምዃንካ ኣሚነ ኣለኹ በለቶ። ስለዚ ብሓቂ ክርስቶስ ኣለዋ ምስኣ። ኣሚነ ኣለኹ፣ ወዲ ኣምላኽ ምዃን ኣሚነ ኣለኹ። ሕጂ ግና እቲ ኢሹ እሱ ይኮነን እያ ትብል ዘላ። My brother is gone ሕጂ። That's the question። እዚ ኢላ እንታይ ገበረት? ከደት። ንማርያም ሓብታ ድማ ሰላሕ ኢላ፣ ምኽንያቱ ሰብ መሊኡ ዘሎ እንዳሓዘን እዩ። መምህር መጺኡ ይጽዋዓኪ እውን ኣሎ ኢላ ጸዋዓታ። ንቐጽል። ንሳ እዚ ምስ ሰምዐት ቀልጢፋ እንታይ? ተንስአት፣ ናብኡ እውን ከደት። የሱስ ኣብታ እንታይ ዝገበረቶ እምበር ናብ ዓዲ ኣያተወን ነበረ። እሺ፣ እቶም እንታይ ገብሩ? ከጸናንዕዋ ምስኣ ኣብቲ ቤት ዘለዉ ኣይሁድ ግና ማርያም እንታይ ቀልጢፋ ብድድ ምባላ እንታይ ክመስሎም ይመስለኩም? ሓዘን በርቲዕዋ ናበይ ክትከይድ ክመስሎም እዩ? ናብ መቃብር። እቲ ብኣምላኽ ዘሎ ናብ መቃብር ኣይከይድን እዩ፣ ናብ ህይወት እዩ ዝኸይድ። እሳ እንታይ መሲልዎም? ናብ መቃብር ክትከይድ እያ። እንታይ ክትገብር እያ ምስ ከደት? ኣብኡ ከይዳ ክትበኪ እያ። በርቲዕዋ እዩ ዘሎ ሓዘን፣ ቀሊል ኣይኮነን እዮም። እንታይ ገይራ ግን ንሳ? ኣብ እግሩ ተደፊኣ፣ ጎይታይ፣ ካልኣይ ሳ፣ ኢፍ ኣብዚ እንተትነብርሲ ግዲ ሓወይ ኣይሞተን ነይሩ። ካልኣይ ዘረባ እዚኣ መፅያ። ኣብዚ ተትነብር ነርካ። ሕጂ ንሕና ካብቲ ናተን ኣብዘን ኣሕዋት ተማሂርና ኣብ እግዚኣብሔር ዘይብሉ ኩነታትን ቦታን ኣይንበር። ምክንያቱ እቲ እግዚኣብሔር ዘይብሉ ሞት እዩ ዘሎ፣ ካልእ የለን። ሽዑ ኢየሱስ ንሳ ክትበኪ ከላ እቶም ምስኣ ዝመፁ ኣይሁዳውያን ክበኽዩ ከለዉ እንታይ ርእዩ? ብመንፈሱ ተኪዙ እናሕነቕነቐ እንታይ በለ? እሺ፣ ኣበይ ኣንቢርኩሞ በለ። ንሳቶም ጎይታይ ንዓ እሞ ረአ በልዎ። እሺ ንቐፅል። የሱስ ሽዑ እንታይ ገበረ? እዚኣ ድያ ዝሓፀረት ቨርስ መፅሓፍ ቅዱስ፣ እታ ዝሓፀረት ጥቕሲ እያ። የሱስ ነብዐ። ኣልኣዛር is very important. So are you, so am I. ንእግዚኣብሔር ኩልና ኢምፖርታንት ኢና። ስለዚ ኣይሁድ እስኪ ረአ ገሪምዎም፣ ክንደይ የፍቅሮ ነይሩ በሉ። እዚ ግና ንዓና እውን ኤክስተንድ ዝገበረ እዩ። ክርስቶስ ብጣዕሚ እዩ ዘፍቅረና። ገሊኦም ግና እዚ ሕጂ ገሊኦም ኣእምሮኦም ተኸፊቱ፣ እዚ ኣዒንቲ መን ዝኸፈተ እዩ ነይሩ? ረኹም እዞም እምነት መፂኡ ቁሩብ እቲ ዕውር ዝኸፈተስ ነዚ እውን ከም ዘይመውት ክገብሮ ደኾን ኣይምኽኣለን በሉ። ጥርጥር እዮም ገዲፎም ኣብኣ ከላ። እዚ ቅድሚ ሕጂ ገይሩ ነይሩ፣ እዚኣ ክገብራ ዶ ይምኽኣለን ነይሩ? ሽዑ የሱስ እንታይ ኢሉ? ከም ብሓድሽ ብልቡ ተከዘ። ናብቲ መቃብር እውን፣ እዚ ግና ብምንታይ ተዓፅዩ ነይሩ? ብዓብ እምኒ ተዓፅዩ ነይሩ። የሱስ ነዚ እምኒ እንታይ በሉ ኢልዎም? ኣልዕልዎ በሎም። ሕጂ ፅን ኢልኩም ስምዑ። ማርታ እንታይ ኢላ? ጎይታይ ኣጻብዕቱ ገይሩ እዩ እሞ ፈጺሙ ጨንዩ እዩ። እዚኣ ንጽናሓ በኣ። እንታይ እያ ትብሎ ዘላ ምስለኩም? ነገረይ ሆፕለስ እዩ፣ ተስፋ ይብሉን። ንእግዚኣብሔር ግን ተስፋ ዘይብሉ ነገር የለን። ጨነዎ ነገር ናብ ቅድሚ እግዚኣብሔር የለን። ኣሎ ድዩ? ኣብ ቅድሚ እግዚኣብሔር ጨነዎ የለን። ተስፋ ዘይብሉ ነገር የለን። እግዚኣብሔር ብርቱዕ ነገር የለን። እንታይ ዝብል መዝሙር ኣሎ መስለኩም? ኣብ ቅድሜኻ ነገር ኩሉ ቀሊል፣ ቀሊል፣ ቀሊል። ኣብ ቅድሚ እግዚኣብሔር ነገራት ኩሉ ቀሊል እዩ። ብርቱዕ ዝበሃል ነገር የለን። ሰማይን ምድርን ፈጢርካ ዶ ንሓደ ሰብ ህይወት ዝሞተ ህይወቱ መሊሽካ ምምላስ ይብርትዓካ? እሳ ግና እንታይ ኢላ ተስፋ ቆሪጻቶ? ሓደ ሓደ ግዜ እዚ ኢና ንኸውን ባዕልና ተስፋ ንቆርጽ። ቆልዑ ሕልናኦም ይዓርብ። ኦሮማይ እሞ ተሪፈ እንድየ። ኦሮማይ ይብሉ ቆልዑ። እዚ ብወሰን ዝሰምዑ፣ ኦሮማይ ኣይተዓወትኩን። ኦሮማይ ነገረይ ፈጺሙ ጨንዩ እዩ። ኦሮማይ። ኣብ ቅድሚ እግዚኣብሔር ግን ኦሮማይ የለን። እንታይ ኢሉ ጸሓፋይ? God never closes a window without opening an even bigger door. እግዚኣብሔር ንእሽተይ መስኮት ኣይዓጹን እዩ። ዝዓበየ ፍኒስትራ፣ ንእሽተይ ፍኒስትራ ኣይዓጹን እዩ፣ ዝዓበየ ማዕጾ ከይከፈተ። ጥራይ ብእምነት ክንጽበ ኣለና። እታ መዝሙር፣ እዞም መዛምራን ክሕግዙኒ እዮም ኣብዚኣ ነጥቢ እዚኣ። እንታይ ትብል? ኣምላኽ ምሳና እንተ ዘይነብር፣ ዝክራ ዲና? እንተዘይኮነ ኢንተርነት ክረኽብዋ ክእሉ እዮም። 2 ደቂቕ። ኣምላኽ ምሳና እንተ ዘይነብር፣ እንታይ ተዘይከውን? ተዘይዋጋኣልና፣ ሓይሊ ጸላኢና በርቲዑ ካብ መሬት መጥፍኣና። ስለዚ እግዚኣብሔር ይመስገን። ስለዚ ኩሉ ግዜ ንዘክር፣ ኩልኹም፣ ኩልና ካባይ ጀሚርካ ነናትና ውግእ፣ ነናትና ስርክል ኣለና። ብርግጽ ኣብ ዓለም ኢና ዘለና፣ ግን እግዚኣብሔር ምሳና እንተዘይነብር ጸላኢና ኣበይ ምበጽሐ ነይሩ? ሓይሊ ጸላኢና በርቲዑሲ ካብ ምድሪ መጥፍኣና። እቲ ክመርሕ ክሕግዝ ዝኽእል ዘሎ ምሳና ተዘይነብር፣ ተዘይዋግኣልና፣ ሓይሊ ጸላኢና ዘርኡ ካብ ምድሪ መጥፍኣና። እዚ እግዚኣብሔር ይመስገን ስለ ኩሉ ነገር። ኣምላኽ ምሳና ተዘይነብር፣ ዘይዋግኣልና፣ ሓይሊ ጸላኢና በርቲዑ ካብ ምድሪ መጥፍኣና። ስለዚ፣ ስለዚ እግዚኣብሔር ይመስገን ስለ ኩሉ ነገር። ብሒደት ብብዙሕ ዝከኣሎ ምድሓን፣ ኣምላኽ ምሳና እዩ፣ ዝጎድለና የልቦን። ብኹሉ መሪሑ ኣብጺሑና ናብዚ፣ ፍሬና ክርኢ ይደሊ ኣሎ ሕጂ። ኣምላኽ ምሳና ተዘይነብር፣ ዘይዋግኣልና፣ ሓይሊ ጸላኢና በርቲዑ ካብ ምድሪ መጥፍኣና። ስለዚ፣ ስለዚ እግዚኣብሔር ይመስገን ስለ ኩሉ ነገር። እሺ፣ ንቐጽል። ፈጺሙ ጨንዩ እዩ በለት፣ ተስፋ ይብሉን ኢላ። ስለዚ ኣይሁድ እስኪ ረኣዩ ክንደይ የፍቅሮ ነይሩ ኢሎም። ንቐጽል፣ ምስ ግዜ ክንጎይ። እታ ዝደልያ ጥቕሲ መጨረሻ። ንቐጽል። ድሕሪ እዚ ነቲ እምኒ ኣልዓልዎ። የሱስ ከኣ ዓይንቱ ንላዕሊ ቋሕ ኣቢሉ፣ "ኣቦ፣ ስለ ዝሰማዕካኒ የመስግነካ ኣለኹ።" ንኺድ፣ ንቐጽል። እዞም ደው ኢሎም ዘለዉ ህዝቢ፣ "ንስኻ ከም ዝለኣኽካኒ ምእንቲ ክኣምኑ ደኣ እየ እዚ ዝብል ዘለኹ እምበር፣ ኣነስ ኩሉ ሳዕ ከም እትሰምዓኒ እፈልጥ ኣለኹ በለ። እሺ፣ እዚ ምስ በለ፣ ኣልኣዛር ንዓ ናብ ወጻኢ ውጻእ ኢሉ ብዓብዪ ድምጺ ጨደረ። እቲ ድምጺ was so loud፣ እንታይ፣ even a dead man can hear it። ኣይገርመኩምን? እቲ ድምጺ ብጣዕሚ ዓው ኢሉ ነይሩ፣ ዝሞተ ሰብ እውን ይሰምዖ። እቲ ምዉት ከኣ እንታይ፣ ብግንዙ ኣእዳውን ኣእጋሩን ብእስሩ፣ ገጹ እውን ብምንታይ ወጸ። ምንቲ ግዜ ክንሕጽር፣ የሱስ ድማ ይኺድ ሕደግዎ። በቃ ሞትን ሕማሙን ተፈዊሱ። ኣልኣዛር ጥዕዩ። ኣልኣዛር is here። ኣብ ሮሜ 8:31 እሞ ነንብብ ምንቲ ምስ ግዜ። ክልተ ጥቕሲ ቅድሚ ግዜ ክስታይ ንቐልጥፍ። ሮሜ 8:31፣ ኣምላኽ ምሳና ካብ ኮነ እንታይ፣ መን እዩ ዝቃወመና? እታ ቀዳመይቲ ስቴፕ፣ we have to believe እግዚኣብሔር ምሳና እዩ። ክንኣምን ኣለና። ኩሉ ግዜ እግዚኣብሔር ምሳና እዩ። No matter what፣ ኩነታት እንተበርትዐ እግዚኣብሔር ምሳና እዩ። ካልኣይቲ ኸኣ፣ ኣምላኽ ምሳና ምስ ዝኸውን ዝቃወመና ሓይሊ የለን። ድኽነት ድዩ፣ ሽግር ድዩ፣ ሕማም ድዩ፣ ስእነት ድዩ፣ መስጎግቲ ድዩ፣ እዚ ኩሉ ቅድሚ ኣምላኽ ጠጠው ኣይብልን እዩ፣ ዕድል የብሉን። እሺ። ቅድሚ ምዕጻወይ ኣብ ዕንባቆም 3:17 ክሳዕ 19 ገይረ ክዓጹ እየ። ኦም በለስ እንታይ? ሕጂ እታ ሓንቲ ጥቕሲ በጺሕና፣ even if በጺሕና። ሕጂ if ዘይኮነስ even if፣ እታ ዝለዓለት እምነት እንተዘይኮነ እውን፣ ኦም በለስ እንታይ እንተዘይኮነት፣ እንተዘይዓንበበት፣ እንታይ ኣትክልቲ ወይንኸ ፍረ፣ ኩሉ ክኸይድ እዩ። ፍረ ኣውሊዕ እንታይ ክኸውን እዩ? ክጸልም እዩ። ግራሁ መግቢ ኣይክህብን እዩ። ኣባጊዕ ኣሓ እውን ኩሉ በብሓደ ወዲእዎ እቲ ንብረት። ኣባጊዕ ጠፊአን፣ ከብቲ ኸይደን፣ ኦም በለስ ኩሉ ጠፊኡ። እቲ ዘማራይ እንታይ ኢሉ፣ እንታይ ኢሉ? እታ መዝሙር ንዘምራ፣ ኦም በለስ እንታይ ኢሉ? እስኪ ሕጂ እውን ዳዊት መሪሕካ ነርካ እንተ ወይ? ፍረ ወይኒ በለስ እንተዘይዓንበበት፣ ፍረ ወይኒ እንተዘይ ግራተይ ወጥመድያት ኣምላኸይ ክፋሉ እሙን እዩ ኣምላኸይ ኣሉ ኣምላኸይ ፍንሕኒሕ ከብሎ ዝሞት እዩ ኣምላኸይ። ንዓይ ፍንሕኒሕ ከብሎ ነቲ ዝሞተ ነገረይ። ህያው እዩ ኣምላኸይ። ናይ ኣልኣዛር ኣምላኽ እዩ። ዝሞተ ነገር፣ ተስፋ ዝቆረጾ፣ ሸልፊ ዝገበርናሉ ነገር ንዕኡ ፍንሕኒሕ ከብሎ እሙን እዩ ኣምላኸይ። ህይወት ክዘርኣሉ ህያው እዩ ኣምላኸይ። እዚ ክንኣምን ኣለና፣ እዚ እምነት እዚ ከነሕልፎ ኣለና። It has kept us alive። እንታይ ዘይረኣና? ኩሉ ብዙሕ ነገር ርኢና። ኩሉ ነገራት ሓሊፉ። ከጥፍኣና ዝኽእል ነገራት ነይሩ። መንግስቱ ንክርስትያናት ክጠፍኡ ሒኹ ኢሉ ተሰጒጉ ዕድሚኡ ኣሕሊፍዎ። ፖለቲካ ክኣቱ ይደልን እየ፣ ግን ህይወተይ ዝረኣዮ እዩ። ከመይ ኢልና ስክ ክንብል ህይወትና ርእይዎ እንድዩ። Christians have survived እዚ ኩሉ ነገራት። ፍንሕንሕ ከብሎ ህያው እዩ ኣምላኸይ። ህይወት ክዘርኣሉ፣ ህይወት ክዘርኣሉ ነቲ ዝሞተ ነገረይ እሙን እዩ ኣምላኸይ። እዚ ነገር እዚ ክንፈልጥ ይግባኣና። ሓፍ ኢልና እታ መዝሙር ሓንሳእ ክንደግማ ኢና። 2 ደቂቕ ተሪፈና ኣለዋ። ሽዑ ነቲ ዝግብኦ ክቦ እየ። ኣብ ፍርቂ እየ ዝገድፎ ዘለኹ እቲ ስብከት። ምኽንያቱ ብምንታይ እዩ ዝድምደም ነይሩ እቲ ስብከት? ብናይ ዳንኤል እዩ ዝድምደም። ናይ ዳንኤል እንታይ ኮይኑ ይመስለኩም? ወላ እንተመሓረና ኢሉ ክልቲኤን ንሱ እትይወን። If and even if እንድየን። እታ if እንታይ ኢሉ? እንተመሓረና፣ ምሕረና። ወላ እንተዘይመሓረና፣ even if፣ ንእግዚኣብሔር ክንኣምኖ ኢና ኢሉ ዳንኤል። እቲ ሳላ ከምኡ ዝገበሩ እንታይ ኮይኖም መስለኩም? ሰለስተ ዝነበሩ ምስ መን ኣዕሊሎም? ምስ ኣናብስ ኣዕሊሎም። ኣብ ሓዊ ተደርበዩ እንታይ ኮይኖም? ጨጉሮም ዋላ ሓንቲ። እቶም ነቲ ሓዊ ዕንጨይቲ ዝወሰኹሉ እንታይ ኮይኖም? ሸውዓተ ግዜ በርትዕዎ ኢሉ ናቡኮድነጾር። ሽዑ እንታይ ኮይኑ መስለኩም? እቶም መን እዮም ከዓ ኢሉ፣ ኣንብብዋ እታ ጥቕሲ ተጠንቂቕኩም። እቶም ብርቱዓት ክድርብይዎም ወሲኑ። ሽዑ ሓዊ ነዲዶም መይቶም እቶም ብርቱዓት። እዚኣቶም ግና ሳላ ዝኣመኑ፣ እግዚኣብሔር ምሳና እዩ ሳላ ዝበሉ፣ ምስ ወዲ ኣምላኽ ዎክ ገይሮም ኣብ ሓዊ። ቀሊል ነገር ኣይኮነን። እሺ፣ ግን ግዜ ከነሕፅር ከምኡ ክንገብር ኢና። ስለዚ ሓንሳእ እታ መዝሙር ንዘምራ፣ እንዳመፁ ከለዉ እቶም ኦም በለስ ዕምበበት ፍረ ወይኒ ዘይሃበት፣ በለስ ተዘይዓምበበት። Thank you. ወይኒ ህይወት ክዘርኣሉ ኣምላኸይ። ማት ነገራተይ ህይወት ክዝብሎ ኣምላኸይ ፍንሕኒሕ ከብሎ ያው እዩ ኣምላኽ። በዛ ንግሆ እዚኣ ዝሞተ ነገራት ፍንሕኒሕ ከተብል ናባኻ ንውከል ኣለና። ተስፋ ዝቆረጸ ኩሉ ምትብባዕ ክትህብ፣ ዓቕሉ ጸበባ ነብሲ ንስኻ ፈውሲ ክትከውን ንልምን ኣለና። እዚ እንተኾነ እንተዘይኮነ ዝብል ተረዲእና ኩሉ ግዜ ባኻ ክንስረት በዛ ንግሆ እዚኣ ባዕልኻ ርዳእና። ምሳና ኩን ኣይትፈለየና ለዋህ ኣምላኽ። ብኢየሱስ ክርስቶስ ስም ንልምን ኣለና። ኣሜን።